ሰላማት፣ ዕዙዝ ሰላምታና ይብጻሕኩም ተኸታተልቲ መደብና ራድዮ ሰረት። ንሎማዓንቲ ሒዝናልኩም መጺና ዘለና መደብ ድማ መደብ ትፈልጡ ዶ ክኸውን እዩ። ናብ መደብና ከብለኩም። ትፈልጡ ዶ? እታ ዝዓበየ ጫካ ዘለዋ ሃገር ሩስያ እያ። ስፍሓት ናይቲ ጫካ 815 ሚልዮን ሄክታር እዩ። ንጉስ ሉዊስ ኣብ መበል 17 ክፍለ ዘመን ኣብ ፈረንሳ ዝነበረ እዩ። ን72 ዓመትን 110 መዓልታትን ነታ ሃገር ብምምራሕ ድማ ዛጊት ኣብ ዓለም እቲ ዝነውሐ ዓመታት ኣብ ስልጣን ዝጸንሐ ንጉስ እዩ። ብራዚል እቲ ዝበዝሐ ብዙሕነት ህይወታውያን ዘለዋ እያ። ኣብታ ሃገር ልዕሊ 50,000 ዓሌታት ኣትክልትን ኣግራብን ኣለዉ። ሳልቫቶር ሙንዲ ዘርእስታ ቅብኣ ሓንቲ ካብተን ብህቡብ ቀባኢ ሊዮናርዶ ዳቪንቺ ዝተቐብአት ቅብኣ እያ። እዛ ቅብኣ ካብ ዓለም ዝኸበረት ቅብኣ ተባሂላ ኣብ መዝገብ ክብረ ወሰን ሰፊራ ኣላ። ዋጋኣ ድማ 450.3 ሚልዮን ዶላር እዩ። ቲም በርነርስ ቀዳማይ መርበብ ሓበሬታ ዝመሃዘ ሰብ እዩ። ኣብ 1990 ድማ ንመጀመርያ ግዜ ኣብ ስራሕ ውዒሉ። ግብጺ እታ ዝጠንተወት ሃገር እያ። ኣብ 3100 ቅድሚ ልደተ ክርስቶስ ከም ዝተመስረተት ድማ ይፍለጥ። ኣብ ጥንታዊት ግብጺ ድማ ድሙ ሚያው ብዝብል ስም እያ ትፍለጥ ነይራ። ኣብ ዓለም ካብ ዝተኻየዱ ኲናት እቲ ዝሓጸረ ኣብ መንጎ እንግሊዝን ዛንዚባርን ዝተኻየደ ኲናት እዩ። እዚ ድማ 38 ደቓይቕ ጥራይ ዝወሰደ እዩ ነይሩ። ኣብ ዓለም ዝበዝሐ ሕብርታት ባንዴራ ዘለዋ ሃገር፣ ሃገር በሊዝ ኮይና፣ 12 ሕብርታት ኣለዋ። ንመንደቕ ቻይና ምሉእ ብምሉእ ብእግርኻ ወዲእኻ ክትጓዓዞ 18 ኣዋርሕ ይወስድ። እዚ መንደቕ ብጠቕላላ 5,000 ማይል ርሕቐት ኣለዎ። ሎብስተርስ እቶም ዘይሞቱ ህይወታውያን ተባሂሎም ዝግለጹ እንስሳታት እዮም። ኣብ ኣካላቶም ዝኣረገ ዋህዮታት ዘሐድስን ዝትክእን ኢንዛይም ኣለዎም። ኣርማዲሎስ ዝተባህለ ዓይነት እንስሳ ጢጥ ክሃስዮ ይኹን ናብ ውሽጢ ኣካላቱ ክኣቱ ኣይክእልን እዩ። እቲ ምንታይ፣ ኣብ ደጋዊ ክፋላት ኣካላቱ ዝርከብ ድርዒ ጢጥ ከሕልፍ ኣይክእልን እዩ። ቀዳመይቲ ናይ ወረቐት ገንዘብ ዘሕተመት ሃገር ቻይና እያ። 70% ካብ ጽሩይ ማይ ናይ ዓለምና ኣብ ኣንታርክቲካ ኣብ ትሕቲ በረድ ይርከብ። ኣታካማ ኣብ ዓለም ካብ ዘለዋ ምድረ በዳታት እቲ ዝደረቐ ቦታ እዩ። እንተኾነ፣ ልዕሊ 1 ሚልዮን ህዝቢ ኣብዚ ቦታ ይቕመጥ። ተኸታተልቲ መደብና ራድዮ ሰረት፣ ናይ ሎማዓንቲ መደብ ዘቕረብናዮ መደብ ትፈልጡ ዶ? እዚኦም ይመስሉ ነይሮም። ቅድሚ መደብና ምዕጻውና ግን፣ ገለ እስከ ገለ ካብ ምስላ ኣቦታትና ክህበኩም። ምስላ ቀዳሞት፣ ማይ ንዝጸምኦ፣ ምኽሪ ንዝሰምዖ። ዓሻ ምዒድካዮ ናብ ልማዱ፣ ኣድጊ ሓጺብካዮ ናብ ሓመዱ። ስቕ ዝበለ ካብ መዓት ገለለ። ሕማቕ ሽማግለ መዳጋሚ ባእሲ። ነገርካ ዳኛ ኣይመጉቶ፣ ጸብሕኻ ጨው ኣይዝመቶ። ሓቅን ጊሓትን እናሓደረ ይበርህ። ዘይመንገዱ ዝኸደ ዘይዕድኡ ይዕደ። ንኸታሪ የብሉን ፈጣሪ። ካብ ወደይ ከብደይ በለት ሰበይቲ። ዓሻ ምስ ዝጸልእ ከመዓልካ ይኸልእ። ንኽገሹ ጋሻ ይጸልኡ፣ ንኽሞቱ ሬሳ ይጸልኡ። ናይ ዕዳጋ ዕግርግር ንሓድሕድካ የፋግር። ካብ ኣፍ ዝወጸ ካብ ከልቢ ዝተሃንጸ። እምበኣርከስ ተኸታተልቲ መደብና ራድዮ ሰረት፣ ንሎማዓንቲ ሒዝናልኩም ዝቐረብና መደብና እዚ መስል ነይሩ። ዕጉባት ክትኮኑ ተስፋ እናገበርና ኣብ ቀጻሊ መደብና የራኽበና። ሰሰናዩ ንምነየልኩም። ላይክ፣ ሳብስክራይብ፣ ሼር ብምግባር ኣይትሕመቑና።